ሰላም ዝኸበርኩም ተኸታተልቲ፣ ንሎሚ ብዛዕባ እቲ ብ21 ጥሪ ብሃንደበታዊ ሕማም ብሞት ዝተፈለየ ናይ ቅድም ኣባል ሃገራዊት ጋንታ ኤርትራ ሱሌይማን ማሕሙድ ሱኸይ ዘላሊ ትሕዝቶ እዩ ክህልወና። ቅድሚኡ ግን ብዛዕባ እቲ ምስ 100 ጸለውቲ ኣፍሪቃውያን ዝተረቑሐ ቢንያም ግርማይ ገለ ክንብል። ኤርትራዊ ተቓዳማይ ብሽክለታ ቢንያም ግርማይ ሓደ ካብ 100 ኣዝዮም ጸለውቲ ኣፍሪቃውያን ዓመት 2023 ክትብል መጽሔት ኒው ኣፍሪቃን ረቑሓቶ። እታ መጽሔት ኣብ ዝሓለፈ ዓመት ኣብ ዓለም ኣብ ዝተፈላለዩ ዓውድታት ኣዝዩ ዝለዓለ ጽልዋ ዝነበሮም ዝርዝር 100 ሰባት ኣብ ዘውጸአትሉ ሕታም እያ ንቢንያም ግርማይ ኣካቲታቶ። እታ መጽሔት ንቢንያም ኣመልኪታ፣ ዓለም ለኻዊ መድረኻት ንኣፍሪቃውያን ተቐዳደምቲ ዝኸፍት ዘሎ ብዝብል ኣርእስቲ ኣብ ዘውጽአቶ ጽሑፍ፣ ጉዕዞ ቢንያም ተምሳሌት ናይቲ እናዓበየ ዝመጽእ ዘሎ ጽልዋ ኣፍሪቃውያን እዩ። ተወፋይነትን ብርቂ ዓወታትን ቢንያም ንብዙሓት ኣብ መላእ እቲ ኣህጉር ዝርከቡ ናብ ዝለዓለ ደረጃታት ዘቋምቱ ተቐዳደምቲ ድርኺት ዝፈጥር እዩ ክትብል ገሊጻቶ። እቲ ዝርዝር 100 ኣዝዮም ጸለውቲ ኣፍሪቃውያን ዝተፈላለዩ ዓውድታትን ጽላታትን ዘለዎ ኮይኑ፣ ኣብቲ ኣህጉርን ኪንኡን እወታዊ ጽልዋ ዝነበሮም ደቂ ተባዕትዮን ደቂ ኣንስትዮን ዝሓዘ እዩ። ኣብ ታሪኽ ቅድድም ብሽክለታ ኣፍሪቃ ሓያለ ቅድሚ ሕጂ ተበጺሖም ዘይፈልጡ ዓወታት ብሽሙ ከመዝግብ ዝኸኣለ ወዲ 23 ዓመት ቢንያም ግርማይ፣ መራሒ ሰውራ ቅድድም ብሽክለታ ኣፍሪቃ ክበሃል በቒዑ እዩ። እቲ ኣባል ሓንቲ ካብ ብሉጻት ክለባት ብሽክለታ ዓለምና ዝኾነት ኢንተርማርሼ ዋንቲ ዝኾነ ፕሮፌሽናል ተቐዳዳማይ፣ ኣብ ውድድር ጽርግያ ቻምፒዮን ዓለም 2021 UCI ኣብ ናይ ትሕቲ 23 ዓመት ብሩር መዳልያ ብምውሳድ ናብቲ መድረኽ ክድይብ ዝበቕዐ ፈላሚ ጸሊም ኣፍሪቃዊ ምንባሩ እታ መጽሔት ገሊጻ። ቀጺሉ እውን ኣብ ጂሮ ዲ ኢታልያ 2022 ኣብ ዓስራይ መድረኽ ዝተዓወተ ቢንያም፣ ፈላሚ ጸሊም ኣፍሪቃዊ ተዓዋቲ መድረኽ ግራንድ ቱር ምንባሩ እውን ብምጥቃስ፣ እቲ ዝቐደመ ዓወት ኣፍሪቃውያን ተቐዳደምቲ ኣብ ዝለዓለ መድረኻት ስፖርት ክወዳደሩን ክዕወቱን ባብ ዘርሓወ ምንባሩ ጠቒሳ። ቢንያም ግርማይ ኣብ መጋቢት 2022 እውን ኣብ ክላሲካዊ ውድድር ቅድድም ብሽክለታ ጌንት ቨቨልገም ዝተዓወተ ፈላሚ ኣፍሪቃዊ ብምዃን ታሪኽ ሰሪሑ እዩ። ቢንያም ናይ ዓመት 2023 ውድድራቱ ኣብ ስጳኛ ክጅምር እንከሎ፣ ኣብ ቀዳማይ መድረኽ ውድድር ቮልታ ላ ኮሚኒታ ቫለንሽያና ናይቲ ዓመት ፈላሚ ዓወቱ ኣመዝጊቡ። ኣብ ቱር ዲ ስዊስ ተዓዋቲ ካልኣይ መድረኽ ብምዃን ድማ ናብ ቱር ዲ ፍራንስ 2023 ሓለቓ ጋንታ ኢንተርማርሼ ሰርከስ ዋንቲ ኮይኑ እዩ ተሳቲፉ። ኣብቲ ውድድር ቢንያም ኣብ ሸውዓይ መድረኽ ኣብ ቅጽበታዊ ውድድር ሳልሳይ ኮይኑ ብምእታዉ፣ ኣብቲ ዝዓበየ ውድድር ቅድድም ብሽክለታ ብቕዓቱ ኣንጸባሪቑ እዩ። ጉዕዞ ቢንያም ተምሳሌት ናይቲ እናዓበየ ዝመጽእ ዘሎ ጽልዋ ኣፍሪቃውያን ኣብ ዓለም ለኻዊ መድረኻት ምዃኑ ዝገለጸት መጽሔት ኒው ኣፍሪካን፣ ቢንያም ነቲ ስፖርት ዘለዎ ተወፋይነትን እቲ ዘመዝገቦ ብርቂ ዓወታትን ንብዙሓት ኣብ ኤርትራ ኮነ ኣብ መላእ እቲ ኣህጉር ዝርከቡ ናብቲ ደረጃ ክበጽሑ ዝምነዩ ተቐዳደምቲ ዘተባብዕ እዩ ኢላ። እቲ ንዓወታት ቢንያም ኣመልኪቱ ዝወጸ ጽሑፍ ወሲኹ፣ ቢንያም ዝሓለፎ መድረኻት ስፖርት ዕድላት ኣብ ምፍጣር፣ ዝንቡዕ ኣረኣእያታትን ኣብ ምቕያርን ብኣህጉራዊ ደረጃ ሓበን ኣብ ምብርባርን ዘለዎ ሓይሊ ከም ዘርኣየ ገሊጹ። ቢንያም ኣብ መኽፈቲ ዓመተ ውድድር 2024 ኣብ ዝሓለፈ ወርሒ ኣብ ኣውስትራልያ ኣብ ዝተኻየደ ሳንቶስ ቱር ዳውን ኣንደር ኣብ ራብዓይ መድረኽ ካልኣይ ኮይኑ ክኣቱ እንከሎ፣ ብሓፈሻ ኣብ ናይ ነጥቢ ካልኣይ ኮይኑ ውድድራቱ ፈጺሙ። ብዘይካዚ ቢንያም ግርማይ ብ25 ጥሪ ኣብ ኣውስትራልያ ኣብ ዝተኻየደ ሳርፍ ኮስት ክላሲክ ብኹር ናይዚ ሓድሽ ዓመተ ውድድር ናይ መድረኽ ዓወት ምምዝጋቡ ኣይርሳዕን። ተጻዋታይ ኩዕሶ እግሪ ክለባት ዓንሰባ፣ ከረን፣ ቀይሕ ባሕሪ፣ ኤልፓ ከምኡውን ንሃገራዊት ጋንታ ኤርትራ ኣብ ዝተፈላለዩ ክሊ ዕድመ ተሳቲፉ ዝተጻወተ ሱሌይማን ማሕሙድ፣ ዝሓለፈ ወርሒ 21 ጥሪ ወጋሕታ ኣብ ሪያድ ስዑድ ዓረብ ኣብ ገዝኡ ብሃንደበታዊ ሕማም ከም ዝዓረፈ ይዝከር። እቲ ንደገፍቱ ብብሉጻት ሸቶታት ዘሰራሰረን ኣብተን ዝተሰለፈለን ክለባት ኤርትራ ንሃገራዊት ጋንታን ሓደ ካብ ዝበለጹን ተዘከርትን ኣጥቃዕቲ ምዃኑ ድማ ብዙሓት ኣብ ማሕበራዊ መራኸቢታቶም ይገልጹ ኣለዉ። ካብ መተዓብይቱን መጻወቱን ዝነበሩ ሑሴን ኣብኬር ካብ ሽወደን፣ ከምኡውን ሓላው ልዳት ጋንታ ዓንሰባ ዝነበረ ሮቤል ኣማኑኤል፣ ሱሌማን ብክእለትን ምልከትን ኩዕሶ፣ ፍጥነት ጉያን ከም ሰብ ድማ ብዲሲፕሊንን ጻዕርን ሓላፍነት ንኣሽቱ ኣሕዋቱን ብፍሉይ ከም ዝፍለጥ ኣዘንትዮም። ሱሌማን ካብ ኣቦኡ ማሕሙድ ናውድን ኣዲኡ ዘይነብ ሽከርን ኣብ 1981 ኣብ ከረን ተወሊዱ ከም ዝዓበየ ሑሴን የዘንቱ። ሮቤል ብዛዕባ ሱሌማን ክገልጽ እንከሎ፣ ሱሌማን ኣብታ ብጻዕራ እትፍለጥ ስድራ ዓብዩ ንኹሉ ተጻዊሩ ድማ ኣብ ዝለዓለ ደረጃ ዝበጽሐ ብሉጽ ሰብ እዩ ነይሩ ብምባል ብኣስተንትኖት ይዝክሮ። ኩሉና ኩዕሶ እኳ እንተተጻወትና፣ ንሱ ግን ፍጥር ክብል ንኩዕሶ ተባሂሉ ዝተፈጥረን እዩ፣ ፍሉይ ተውህቦ ዝነበሮን እዩ ድማ ኢሉ። ኣብ ክለባት ህጻናት ኣብ ናይ ኣብያተ ትምህርቲ ዓቕሙ ከም ዘርኣየን፣ ገና ወዲ 13ን 14 ዓመትን ኣብ ዝነበረሉ ድማ ብክለባት ክጥመት ከም ዝጀመረን ሑሴን ኣብኬር ይዝክር። እታ ሱኾይ እትብል ሳጓ ዝተዋህበቶ ወዲ ኸረን ሱሌማን፣ እቲ ዕሉል ደጋፊ ጋንታ ዓንሰባ ዝነበረ ብርሃነ ዝተባህለ ሰብ እዩ ነታ ሳጓ ኣውጺኡሉ። ኣስመራ ሒዝዋ ከይዱ ድማ ብኣኣ እዩ ዝፍለጥ ነይሩ ብምባል ሮቤል የዘንቱ። ሱሌማን ቁሩብ ግዜ ኣብ ጋንታ ላሳለ ብምጽዋት ኣብ 1999 እዩ ናብ ጋንታ ዓንሰባ ተጸንቢሩና ድማ ይውስኽ። ሑሴን ነዚ ኣመልኪቱ ንክልቲኤን ክለባት ላሳለን ዓንሰባን ዘፋጠጠ ኩነታት ተፈጢሩ ነይሩ። ሱሌማን እውን ንክልቲኤን ክለባት ፈሪምካ ብዝብል ተቐጺዑ ከም ዝነበረ ብምዝካር፣ ኣብ መወዳእታ ግን ናብ ጋንታ ዓንሰባ ወሲኑ ምስታ ጋንታ ዳርጋ 2 ዓመታት ተጻዊቱ ዝተፈላለየ ዓወታት ከም ዝተጓናጸፈ ይገልጽ። ዓባይ ጋንታ ቀይሕ ባሕሪ ብኣቶ ተወልደ ተስፋማርያም ቫካሮ ትእለን ብግርማ ኣብርሃ ትስልጥንን ኣብ ዝነበረትሉ እዋን ድማ ንሱሌማን ሱኾይ ዓይና ኣውዲቓትሉ። በቲ ኣብ ከረን ዘርኣዮ ብሉጽ ብቕዓት ድማ ምስ ሳልሳይ ርእሱ ማለት ምስ ሓሚዳይ ዓብደልቃድርን ሃይለ ጎይትኦምን ብሓባር ኣብቲ እዋን ብፍላይ ኣብ ዞባ ዓንሰባ ዝለዓለ ዋጋ ናብ ኣስመራ ተሰጋጊሩ። ኣብ ኣስመራ እውን ኣብታ ብብዝሒ ደገፍታን ታሪኻን እትፍለጥ ክለብ ቀይሕ ባሕሪ ተሰሊፉ ኣብ ሓጺር እዋን ምስታ ጋንታ ብምውሃድ ዝተፈላለዩ ዓበይቲ ዓወታት ረኺቡ ጥራይ ዘይኮነ፣ ዓቢ ክብርን ዝናን ብደገፍቲ እታ ጋንታ ይኹን ማሕበረሰብ ስፖርት ብሓፈሻ ተፈታውነት ተጎናጺፉ እዩ። ሱኾይ ኣብ ሃገራዊት ጋንታ ኤርትራ መንእሰያት ትሕቲ 17 ዓመት፣ ትሕቲ 21 ዓመት ከምኡውን ኣብ ዓባይ ሃገራዊት ጋንታ ተሰሊፉ። ኣብ ውሽጢ ሃገር ይኹን ኣብ ወጻኢ ኣብ ዝተገብሩ ዝተፈላለዩ ኣህጉራዊ ውድድራት ተጻዊቱ ብቕዓቱ ዘመስከረ ምዃኑ ይፍለጥ። ብድሕሪ እዚ ምስ ካልኣዩ ሃይለ ጎይትኦም ፕሮፌሽናል ተጻዋታይ ብምዃን ኣብ 2006 ኣቢሉ ናብ ዓባይ ሱዳናዊት ክለብ ኣልሙርቃኒ ካብኡ ናብ ክለብ ኣልታሕሪር ሰጊሩ ዝብል ሑሴን ብሓፈሻ ኣብ ሱዳን ክሳብ 2013 ጫምኡ ዝሰቅል ኣብ ሰለስተ ዓበይቲ ክለባት ከም ዝተጻወተ ይገልጽ። ብድሕሪ እዚ ኣብ ንግዳዊ ስራሓት ተዋፊሩ ኣብ ማእከላይ ምብራቕ ክሰርሕ ከም ዝጸንሐን ኣብ መወዳእታ ድማ ኣብ ሪያድ ስዑድ ዓረብ ምስ ሓዳሩን ሰለስተ ደቁን ክነብር ከም ዝጸንሐ ደቂ ኸረን መተዓብይቱ ሓቢሮም። ንሳቶም ሱኾይ ከም ብዙሓት መንእሰያት ኤርትራ ካብ ንእስነቱ ሓላፍነት ስድራ ቤትን ንኣሽቱ ኣሕዋቱን ተሰኪሙ ብጻዕሪ ዝዓበየ ብምዃኑ ብምግላጽ፣ ብኹሉ መዳያቱ ብፍላይ ኣብ ታሪኽ ኩዕሶ እግሪ ዞባ ዓንሰባ ብክእለት ጥበብ ኩዕሶ፣ ምምዝጋብ ሸቶ፣ ፍጥነትን ንጋንቱ ዘመዝገቦ ዓወታትን ዲሲፕሊንን ካልእን ፍሉይነቱ ዝገልጽ ሓወልቲ ዝግብኦ እዩ ብምባል ኣብነታዊ ተጻዋታይ ምንባሩ ይምስክሩ። ንኹሎም ብሞቱ ዝተጎድኡ ስድራ ቤቱ፣ መተዓብይቱን ፈተውቱን ብሓፈሻ ድማ ማሕበረሰብ ስፖርት ኤርትራ ጽንዓት ተመንዮም። ብኣርከ ዝኸበርኩም ተኸታተልትና ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶታት ክሳብ ንራኸብ ሰላም።